ሰላም ንኹላትኩም ኣባላት ኤሪትሪያን ኮሚዩኒቲ፣ ከምኡ እውን ኩላትኩም ተቐማጦ ካልጋሪ ኤርትራውያን። ንሎማዓንቲ እንደገና ምሳኹም ዘለኹ ዮናስ እየ። ንኹላትኩም ኣብ ዘለኹምዎ ርሑስ ሓድሽ ዓመት እንዳተመነና፣ ንሎማዓንቲ ሓደ ፍሉይ ጋሻ ሒዘልኩም መጽየ ኣለኹ። ምስ ገዛእ ርእሱ ከላልየና እዩ፣ ምስ ተመክሮኡ ከላልየና እዩ። ንዕኡ ዝኸውን ሕቶታት እውን ሒዘ ቀሪበ ኣለኹ። እንደገና ድማ ንስኻትኩም ክትርብሕሉ እትኽእሉ ሓበሬታ ድማ ናይ ሎማዓንቲ ክቡር ጋሻና ሒዙልና መጺኡ ኣሎ ማለት እዩ። ናብኡ ከብለኩም እየ። እንኳዕ ብደሓን መጻኻ። እንኳዕ ብደሓን ጸናሕካ ዮናስ። ሽምካ ባዕለይ ከይነገርክዎም ከለኹ፣ ስምካን መን ምዃንካን ሓጺር ድሕረ ባይታኻን ከተላልዮም እሞ፣ ናብቲ ድሕረ ባይታኻ ድማ ጥልቕ ኢልና ክንኣቱ ኢና። ሕራይ፣ ኣነ መንግስተኣብ ደስበለ ሓጎስ፣ ኣቦ ክልተ ቆልዑን በዓል ሓዳርን እየ። ኣብ ካልጋሪ ከዓ ካብ 2013 ኣብዚ ይነብር ኣለኹ። ከምዚ ይመስል ማለት እዩ እቲ ናተይ ክሳይ። ጽቡቕ። Thank you. Thank you. ኣዚና ኢና ነመስግን፣ መንግስተኣብ ሓወይ። እስኪ ብዛዕባ ድሕረ ባይታኻን ኣብ ትነጥፈሉ ዓውዲ እንታይ እዩ? ኣስፍሕ ኣቢልካ ድሕረ ባይታኻ እንታይ ይመስል? ዘለካ ተመክሮ ኩሉ ከተካፍለና ዕድል ክህበካ እዩ። ኣነ ኣብ ኤርትራ ን15 ዓመት ይኹን ኣብ ክለብ ዞባ ደቡብ የሰልጥን ነይረ። ኣብቲ ውሽጢ ኣትሌታት ከም በዓል ዘርሰናይ ታደሰ፣ በዓል ሳሙኤል ጸጋይ፣ ግርማይ ገብረስላሴ፣ በዓል ጸጋይ ጥዑማይ፣ በዓል ሳምሶም ገብረ ዮሃንስ ወዘተ ተረፈ ዝነበሩሉ ሓያላት ኣትሌታት፣ ከምኡ ደቂ ኣንስትዮ ኣዝየን ንፉዓት ዝነበራ ኣብቲ ሰዓት እቲ ማለት እየን። ንምጥቃስ ይኣክል በዓል ኤደን ተስፋኣለም፣ በዓል ሉላ፣ በዓል ለተኺዳን፣ ኮታ ወዘተ ብዙሓት ኣትሌታት ንፉዓት ዝነበራ ደቂ ኣንስትዮን ደቂ ተባዕትዮን ኣብቲ ጽላል ናይ ክለብ ኣትሌቲክስ ዞባ ደቡብ የሰልጥን ነይረ። ከምኡ ከዓ ካብ ካሊእ ዞባታት ከይተረፉ ምሳይ ዝስልጥኑ ነይሮም ማለት እዮም። ንምሳሌ ከም በዓል ተኽለማርያም መድህን፣ ከምዚ ዝመሰሉ ኣትሌታት እሞ ከዓ ናብቲ ናይ ዓለም ለኻዊ ኣብ ላዕሊ ዝተሰቐልናሉ ግዜ ዝነበረሉ ግዜ ሰልጥን ነይረ ማለት እዩ። ከም ሃገራዊት ጋንታ ብዙሕ ግዜ ናብ ሃገራት ይገይሽ ነይረ ማለት እዩ። ጽቡቕ። ብኸምዚ ዓይነት ሰርሕ ነይረ ማለት እዩ። ሕጂ ከዓ ከም እቲ ኣትሌቲክስ ስጋብ ሕጂ ኣይተቋረጸን ማለት ዝሰርሖ እየ ብኦንላይን ማለት እዩ። ንምሳሌ ከም በዓል መቕደስ ወልዱ ኣብ ፈረንሳይ ትርከብ፣ ኦሎምፒካዊት መቕደስ ወልዱ ማለት እያ። ምስኣ ንነዊሕ ግዜ ዓመታት ዝሰርሕ ነይረ። ኣብቲ ጽቡቕ ደረጃ ከዓ በጺሓ ማለት እያ። ኣብ ኣሜሪካ ኣለዉ በዓል ፍጹም ዜና ስላሴ፣ ኣብቲ ናተይ ግዜ ቁሩብ ተይውርድ ኢሎም ነይሮም። ዳሕራይ ኣነ ከዓ ብኦንላይን ክሕግዞም ጀመርኩ። ኣብቲ ናይ ኣሜሪካ ስጋብ ን16 ኪሎ ሜትር ናይ ኣሜሪካ ሻምፒዮን ዝኾነሉ ግዜ ነይሩ ማለት እዩ፣ ኣብ 2019። ስቲል ሕጂ ኩሎም እቶም ኣትሌታት ኣለዉ ዝሕግዞም በዚ ማለት እዩ። ከምዚ ዓይነታት ደረጃ ከይድ ኣለኹ። ኣብዚ ከዓ ከም በዓል ዮናስ፣ ሙሴ፣ ሃኒ፣ ኣብዚ ዓመት እዚ ንሰለስተ ወርሒ፣ ንክልተ ወርሒ ዝኾን ምሳይ ሰሪሖም ነይሮም። እንደገና ኣብ ዝሓለፈ ኖቨምበር ተወዳዲሮም ነይሮም ናይ ኣልበርታ ሻምፒዮን ናይ ክሮስ ካንትሪ ናይ 8 ኪሎ ሜትር። ዮናስን ሃኒን ካልኣይን ሳልሳይን ወፂኦም ነይሮም ኣብቲ ሻምፒዮን ናይ ክሮስ ካንትሪ ማለት እዩ። ብከምዚ ዓይነት ኣብቲ ሕጅም ኣብ ከምዚ ዓይነታት ኣብ ንጥፈታት ይርከብ ኣለኹ ማለት እዩ። ኣቋረፅኮ እንተ ክስታይ ማለት እዩ። ጽቡቕ። ጽቡቕ። የቐንየልና መንግስተኣብ። ኣዝዩ ኣብ ዙርያ ጉያ እግሪ ኣትሌቲክስ ናይ ነዊሕ ዓመታት ተመክሮ ከም ዘለካ እየ ተረዲኤ ዘለኹ። እንደገና እውን ኣዝዮም ዓበይቲ ኣብ ሃገርናስ ስሙያት ዝኾኑ ተወዳደርቲ ከም ዘሰልጠንካ እውን ተረዲኤ ኣለኹ። እስኪ ገለ ተወሳኺ ክኾነና ዝኽእል እንታይ ኣሎ፣ ዓለም ለኻዊ ዝኾነ ዓበይቲ ዓወታት ኣብ ውሽጢ ሃገር እንዳሰልጠንካ ከለኻ፣ ምስ ወጻኻ እውን ዝነበሩ ዓበይቲ ዓወታት እስኪ ገለ ካብኦም ክተብለልና፣ ክትጠቕሰልና እሞ ናብቲ ዝቕጽል ዘሎ ሕቶታት ክንከይድ ኢና። እወ፣ ሕጂ በቲ ዞባዊ ክጅምሮ ማለት እዩ። እቲ ሓደ ግዜ ኣብ 2008 ናብ ጅቡቲ ከይድና ነርና። መብዛሕትኡ ግዜ እቲ ውጽኢት ኣይንረኽበሉን ነርና። ኣብቲ ዝኸድኩሉ ኣጋጣሚ ግን ናይ ሓደ ካልኣይን ስጋብ ራብዓይን ወጺኦም እቲ ዝነበረ ዋንጫታት ገለ ሒዝና መጺና ማለት ኢና። ከምኡ ኸዓ ናብ 2008 ናይ ትራክ ግራንድ ፕሪክስ ዝበሃል ኣብ ካርቱም ተኻይዱ ነይሩ። ኣብኡ ዝኸዱ ኣትሌታት ከማን ናብ ጽቡቕ ውጽኢት፣ ከም በዓል ናዝሪት ወልዱ፣ ስፔሻል ንሳ ናይ ጋሽ ባርካ ተወዳዳሪት እያ ነይራ፣ ምሳይ ከይዳ ኣብቲ ዝለዓለ ናይ ኢስት ኣፍሪካ፣ ናይ ኢስት ኣፍሪካ ዘይኮነ ከማን ግራንድ ፕሪክስ ዳርጋ ይሳተፉ እየን ናይ ካሊእ። ካብኡ ሕጂ ናይ 1500 ኣብ ሰዓቲ ቀዳመይቲ ወፂኣ ነይራ ማለት እዩ። ከምዚ ይመስል ኣብቲ ናይ ዞባዊ ማለት እዩ፣ ሃገራዊ ዓለም ለኻዊ ከዓን ኣብ 2009 ናብ ጆርዳን ዓማን ናይ ክሮስ ካንትሪ ናይ ሲኒየር ጁኒየር ደቂ ኣንስትዮ ደቂ ተባዕትዮ ከይደ ነይረ ማለት እየ። ኣብቲ ሰዓት እቲ ሕጂ ኣነ ከም ሄድ ኮች ከይደ ስለ ዝነበርኩ ነቲ ናይ ሲኒየር ናይ ደቂ ተባዕትዮ ብውልቅን ብሃገራውን ሳልሳይ ደረጃ ወፂና መለስና፣ ናይቶም ሲኒየር ማለት እዩ። ናይ ጁኒየር ከዓ ሳልሳይ ደረጃ ወፂኦም ነይሮም እዮም ደቂ ተባዕትዮ። ከምኡ ከዓ ኣብ 2009 ኣብ በርሚንግሃም ዓዲ እንግሊዝ ከዓ ናይ ሃፍ ማራቶን ተሳቲፍና ነርና ማለት ኢና። ኤርትራ ብውልቂ ቀዳመይቲ፣ ብጋንታ ከዓ ናይ ኤርትራ ካልኣይቲ ወፂና ነርና ማለት ኢና። ከምኡ ተወሳኺ ከዓ ናብ ፖላንድ ማለት እዩ፣ ናይ ቦዲጋዝ ዝበሃል ቦታ ማለት እዩ፣ ናይ ክሮስ ካንትሪ ናይ ወርልድ ሻምፒዮን ብደቂ ተባዕትዮ ናይ ብውልቂ ካልኣይ ወፂና ማለት ኢና፣ ብተኽለማርያም መድህን ማለት እዩ። ብጋንታ ከዓ ካልኣይቲ ወፂና ነርና ማለት ኢና። ንሕና ኬንያ ቀዲማትና፣ ንሕና ካልኣይቲ ወፂና፣ ኢትዮጵያ ሳልሰይቲ ዝወፀትሉ ግዜ ነይሩ ማለት እዩ። መብዛሕትኡ ግዜ እቲ ኣብ ስፔን ከዓ ብ2011 ናብ ስፔን ናይ ክሮስ ካንትሪ ወርልድ ሻምፒዮን ተሳቲፍና ነርና ማለት ኢና። ኣብቲ ሰዓትቲ ከምቲ ዝድለ ኣይኮነን፣ ግን ብኩሉ ብደቂ ተንስትዮ፣ ብደቂ ተባዕትዮ፣ ናይ ዓበይትን ናይ ማእከሎን ዕድመን ኣብ ኩሉ መበል ራብዓይ ወፂና ካብ ዓለም ማለት እዩ። ሕጂ ብከምዚ ዓይነታት ንሳተፍ ነርና ማለት ኢና ኣብቲ ናይ ዓለም ለኻዊ። ቴንክ ዩ። ኣዚና ኢና ነመስግን መንግስተኣብ። ከምቲ ዝፍለጥ ኤርትራ ብዓበይቲ መድረኻት ናይ ጉያ እግሪ ዘመዝገበቶም ዓበይቲ ዓወታት ከም ዘለዉ ንርዳእ ኢና። ኣብኦም ድማ ዓብዪ ኣስተዋፅኦን ተሳትፎን ዝነበረካ ከም ምዃንካ መጠን ኣዝዩ ካባኻ ክንቀስሞን ክንረኽቦን ንኽእል ተመክሮ ብዙሕ ከም ምዃኑ ተረዲኤ ኣለኹ ማለት እዩ። ምናልባት ቀፂለ ገለ ንእሽተይ ምኽሪ ክትህበና ዝደልዮ ነገር እንተልዩ እንታይ እዩ? ጥቕምን ኣድላይነትን ናይ ኣካላዊ ምንቅስቓስ ወይ ኣካላዊ ብቕዓትሲ እንታይ እዩ ትብል? ከም ንነዊሕ ዓመታት ከም ኣሰልጣንን ከም ጎያይን ብዙሕ ተመክሮ ዘለካሲ ኣካላዊ ምንቅስቓስ ይኹን እቲ ኣካላዊ ብቕዓትሲ ማዕረ ክንደይ እዩ ኣድላይ? ማለት ብፍላይ ኣብ ዘለናዮ ሃገር ማለት እዩ፣ ምስቲ ናይ ቁሪ እንደገና ካብ ገዛ ዘይምውፃእ፣ እቲ ዌዘር ማለት እዩ፣ እቲ ኣዝዩ በዳሂ ብምዃኑ፣ እቲ ሰብ ከዓ ናብ ገዛ ስለ መብዛሕትኡ ግዜ ካብ ገዛ ናብ መኪና ስለ ዝኾነ፣ ብፍላይ ማለት እዩ፣ ኣብ ኩሉ ስፖርት፣ ኣብ ኩሉ ጠቓሚ እንድዩ። ኣብ ዝኾነ፣ ዋላ ኣብ ኣፍሪካ ይኹን ዋላ ኣብ ዝኾነ ቦታ ማለት እዩ፣ ዋላ ኣብ ሃረር ኩን፣ ዋላ እንታይ እንዳገበርካ፣ ወክ እንዳገበርካ፣ ዋላ እንዳተንቀሳቐስካ ስፖርት ግን፣ ኣብዚ ግን ብፍላይ ማለት እዩ፣ ንህዝቢ ኣዝዩ ጠቓሚ ከም ምዃኑ፣ መወዳእታ የብሉን ናይዚ ኣብዚ ማለት እዩ። ምኽንያቱ ካብ ገዛ ኣይንቀሳቐስን እዩ። እቲ ዝበልዖ ምግቢ፣ ምስዚ ዘሎ ናይ ሕጂ ናይ ዓለም ክሳይ ማለት እዩ። እቲ ምግቢ ከም፣ ማለትሲ እቲ ኦርጋኒክ ኣይኮነን ማለት እዩ። እቲ ትበልዖ ኣብዚ ብዙሕ ናይ ፋት ናይ ምብላዕ ገለታት ስለ ዘሎ ስፖርት ናይ ምንቅስቓስ ኣዝዩ ጠቓሚ እዩ ማለት እዩ። ኣነ ክመክር ዝደሊ ማለት እዩ። ኩሉ እቲ ሰብ ከኣ ክጥቀመሉ ኣለዎ ማለት እዩ። ሕጂ እንታይ እዩ፣ ኩሉ ግዜ ስፖርት፣ መብዛሕትኡ ትርኢ ኢኻ። ሕጂ ኣብዚ ኣነ ሕጂ ሓደ ሓደ ኣብ ምሕንባስ ድዩ ኣብ ጂምናዝየም ይኸይድ እየ። ሕጂ እቲ ናትና ሰብ ይኸይድ እዩ ማለት ንጣር ብዙሕ እኳ ኣይኮነን። እቲ ዝኸይድ ሰብ ግን መብዛሕትኡ ክትሪኦ ከለኻ ከምቲ ዝድለ ሰሪሑ ኣይከይድን እዩ ማለት እዩ። ሕጂ እንታይ ክመክር ዝደሊ ኣብዚ ሰዓት እዚ ክኸይድ ከሎ፣ ነቶም ዘለዉ ኣብኡ ሰባት፣ ነቲ ኣብቲ ዝምልከቶ ክሓትት ክኽእል ኣለዎ መጀመርያ ማለት እዩ፣ ከመይ ከም ዝስራሕ። ምኽንያቱ ስፖርት ክትሰርሕ ከለኻ፣ ኣብ ኣካላትካ ሓደ ሃስያታት ከምፀልካ ይኽእል እዩ ማለት፣ ናይ ጅማውቲ ምዝንባል ክመፅእ ይኽእል። እቲ ትሰርሖ ዘለኻ ዋላ ናይ ኣካላትካ እቲ ኣቃውማ ናትካ ከማን ክዝንብል ይኽእል እዩ። ሕጂ ኩሉ ግዜ ክትሰርሕ ከለኻ ብኣፍልጦ ንዝፈልጡ ሰባት ሓቲትካ ክትከይድ ኣለካ። እንደገና እቲ ጥቕሚ ናይ ስፖርት ከዓ ነዚ መወዳእታ ዘይብሉ እዩ ማለት እዩ። ምኽንያቱ ምስዚ ፀቕጢ ምስ ገለን ዘለዎ ኣብዚ ስፖርት ተሰሪሑ ሞር ካብኡ ክወፅእ ይኽእል እዩ። ካልኣይ ከዓ ሓደ ወዲ ሰብ ስቕ ኢሉ ንጥዕና ኣትይዎ ናብ ዝለዓለ ደረጃ ዝበፅሐሉ ምኽንያታትም ኣሎ ማለት እዩ፣ እንተ ሰሪሕዎ ማለት እዩ። ሕጂ ናይ ስፖርት ጥቕሚ መወዳእታ ከም ዘይብሉ፣ ማለት ኩሉ ሰብ ይመክር እዩ የብል እዩ። ኣነ ከዓ ብፍላይ ኣብ ናተይ ኣነ፣ ዝያዳ ክሰርሐሉ ክኽእል ኣለዎ ሰብ ማለት እዩ። ኣዚና ኢና ነመስግን፣ መንግስተኣብ። በዚ ምኽንያት እዚ ነዚ ኣብ ግምት ብምእታው፣ ኣብ ኤሪትሪያን ኮሚዩኒቲ፣ ምስ ኤሪትሪያን ኮሚዩኒቲ ብምትሕግጋዝ እቲ ናይ ዓመታት ተመክሮኻ ንምክፋል ዝተጀመረ መደብ ኣሎ። ስፖርታዊ ገስጋስ ንዓወትን ንኣካላዊ ብቕዓትን ዝብል ገስጋስ ቴማ ሒዙስ እቲ መደብ ኣብ ምጅማር ኣለዎ ማለት እዩ። ምስ ኤሪትሪያን ኮሚዩኒቲ ነዚ ሓሳብ ሒዝካ ክትብገስ ከለኻ፣ ንምንታይ እዩ ነይሩ? ማለት ኣድላይነት ናይዚ መደብ እዚ ከመይ ትሪኦ? ከመይ ትገልጾ? ብፍላይ ምስቲ ዓንተወይ ትጠቕሶ ዝነበርካ፣ እቲ ናይ ምስልጣን ተመክሮኻ ድዩ ገለ ካብ ኤርትራ ምስ ወጻኻ እውን ኣየቋረጸን። ብመገዲ ኦንላይን ድዩ፣ ዝተፈላለየ መገድታት ዝተሓገዝካዮም፣ ዝተሓባበርካዮም፣ ኣብዚ እውን ኣብ ዞባና፣ ኣብ ዞባ ኣልበርታ፣ እትድግፎም፣ ዝሓገዝካዮም፣ ዝደገፍካዮም ሰባት እሞ ኣብ ዓወት ዝበጽሑ፣ ኣብ ምዕባለ ዘለዉ ንምልከት ኣሎና። ነዚ ኩሉ ኣብ ግምት ብምእታው፣ ኣድላይነት ናይዚ ተጀሚሩ ዘሎ መደብ እንታይ እዩ ትብል? ከመይ ትርእዮ? ገለ ክትብለና። ጽቡቕ፣ ዓብዪ ሕቶ እዩ እዚ፣ ብጣዕሚ ደስ ዝብል እዩ። ኣነ ክሕተት ዝግብኦ እዩ ማለት እዩ። ልክዕ፣ ኣብዚ ኣለና ማለት ኢና፣ ንመጽእ ኣለና። ካብ ኣፍሪካ እዮም ዝመጹ ኣለዉ። ምኽንያቱ ኣብ ዕድመ ገለ ካብቲ ትምህርቲ ሕልፍ ኢሎም ዝመጹ መናእሰያት ኣለዉ። ሕጂ ኣብዚ ግድነት ኣይኮነን ኣብ ዓለም ብትምህርቲ ጥራሕ ወይ ብሓደ ጥራሕ ክዕወት ኢልካ ክስታይ ተብል ማለት እዩ። ሕጂ እቲ ስፖርት እዚ ካን ዓብዪ ዝኾነ ናይ ህይወትካ መቐይሮ ዝገብር ስፖርት እዩ ማለት እዩ። እንተተጠቒምካሉ፣ ተሰሪሕካዮ ማለት እዩ። ንሕና ኣብ ኤርትራ እሰርሖ ነይረ፣ ኣብ ዓለም ለኻዊ ብዙሕ ውፅኢታት ዝረኸብኩሉ እሞ ብዙሕ ደረጃታት ዝበፃሕናሉ ኤርትራ ሲ ኣብቶም ቶፕ፣ እቶም ዝለዓሉ ናይ ኣትሌቲክስ ተባሂላ ትስመ ዝነበረትሉ ግዜ እዩ። ንሕና ከዓ ናብዚ፣ ንሕና፣ ኣነ ኣለኹ ኣብዚ፣ እቲ መንእሰይም ኣብዚ ኣሎ። ማለት ልክዕ እዩ፣ እቲ መዓት ውፃእ ውረድ ኣለዎ፣ እቲ መገዲ ማለት እዩ። ምኽንያቱ ከምቲ ሃገርና እቲ ናይ ኣየር ኩነታት ድዩ ዋላ እቲ ዝወሃበካ ናይ ጽፍሒ ናይ ትረኽቦ ማለት እዩ። ስቕ ኢልካ ኣብ ሃገርና ሓደ ክለብ ሒዝካ በቲ ክለብ ባዕሉ ሓቒፉ ከዕብየካ ይኽእል እዩ። ኣብዚ ግን ኩሉ ባዕልኻ ኢኻ ትገብሮ ማለት ኢኻ። ግን ልክዕ እቲ ሰብ መጀመርያ ወዲ ሰብ ድልየት እንተሃልይዎ ንዝኾነ ኣይኮነን ዶ ኣብ ከምዚ ሲ ዋላ ኣብቲ ተሪር ዋላ ኣብዚ ሲ መዓት ኣለካ ማለት ሲ ኣማራፅታት ኣለካ ማለት እያ። ትሰርሖ ነገራት እቲ ፋሲሊቲም ኣለካ፣ ከም ድላይካ ክትረኽቦ ትኽእል ኢኻ። ግን እንታይ ተበግሶ ሓደ ሓደ ነገር ሕጂ እቲ ዘድልየካ ኸዓ ክትረኽቦ ኢኻ ማለት ኢኻ። ሓፂር ግዜ ከሸግረካ ይኽእል እዩ። እዚ ጉያ ማለት ሲ መብዛሕትኡ ወላዲ ጎያይ ብሓንሳብ ክኾነሉ ዝደሊ ሰብ እዩ ማለት እዩ። ሕጂ ዝኾነ ንሕና ሕጂ ዓወት እንደሊና ኣብ ሓፂር ግዜ፣ ጉያ ግን ነዊሕ ዓመታት ዝወስድ እዩ ማለት እዩ። ምኽንያቱ ክንደይ ስጋብ 8 ዓመት፣ 10 ዓመት፣ ልዕሊ 12 ዓመት ዝወስደሉ ሰብ ኣሎ ኣብ ውፅኢት ንክበፅሕ ማለት እዩ። ግን እንታይ እያ ወዲ ሰብ ግን ታርጌት ሒዙ እንተኸይዱ ልክዕ ኣብታ ደረጃ በፅሓ ማለት እዩ። ሕልሚ ክህልዎ ኣለዎ ኣብ መጀመርያ ማለት እዩ። ምስዚ ዘለዎ ፅቡቕ ነገር ኣለዎ ኣብዚ፣ ሕማቕ ነገር ከዓ ኣለዎ ማለት እዩ። እቲ ኩሉ ግዜ ግን ወዲ ሰብ ንፅቡቕ ነገር እዩ ሓሲቡ ክኸይድ ዘለዎ ማለት እዩ። ሕጂ ሲ ኣብዚ እቲ ወላዲ ይኹን ዋላ እቲ ውላድ ይኹን መጀመርያ ነቲ ሕልሚ ሒዙ ክብገስ ክኽእል ኣለዎ መጀመርያ ማለት እዩ። ነዚ ዘሎ ሕልሚ ከዓ ንኸብፅሖ ከዓ ኣብ ሓፂር ግዜ ክበፅሖ ይኽእል እዩ ማለት እዩ። በቲ ልክዕ ኣይኮነ ኣሰልጣኒ ኣይኮነን ዝቕይረካ፣ መጀመርያ እቲ ነስኻ ተበጊስካ ምምፃእ ኣለካ ማለት እዩ። ካልኣይ ነቲ ነገር ምስ ሓዝካዮ ከዓ ነዊሕ ግዜ ብሓንሳብ ከተቋርፆ ከም ዘይብልካ ክመክር ይደሊ ማለት እዩ። እዚ ኣስተያየት ኣሎ ማለት ንሕና ዘይንዕወተሉ ምኽንያት ኣብዚ ንሕና እቶም ቀደም ኣብ ኤርትራ ዝዕወት ዝነበሩስ ኤርትራውያን እዮም። ኤርትራውያን ከዓ ናብዚ ኣለና። ሕጂ ኣብቲ ዝለዓለ ደረጃ ክንበፅሕ ንኽእል ኢና ዝብል እምነት ኣለኒ ማለት እዩ ብወገን። ኣዝዩ ኣገዳስን ፅቡቕን ዝኾነ ሓበሬታ ከምኡውን ተበግሶ ምዃኑ ይኣምን። ኣዚና ኢና ነመስግን መንግስ። ከምዚ ክትብሎ ዝፀናሕካ ኣብ ውሽጢ ዓዲ ከሎ እንድሕር ደኣ ዓወታት ተተመዝጊቡ፣ ልክዕ እቲ ኤርትራዊ እቲ መንእሰይ ድማ ኣብ ወፃኢ እንድሕር እንተልዩ እቶም ኣብ ውሽጢ ዓዲ ንዝተመዝገበ ዓወታት ዝመርሑ ዘሰልጥኑ ዝነበሩ ሰልጠንቲ ንስኻ ሓደ ባዕልኻ እንድሕር እንተልዩስ ክግበረሉ ዘይክእል ምኽንያት የለን። ከምቲ ዓንቶይ ዝገለፅካዮ፣ ከም በዓል መቕደስ ካብ ፈረንሳ ኣብ በዓል ኣሜሪካ ዘለዉ ኩሎም ኣብነት እዮም ማለት እዩ። ብራሕቂ ይኹን ብቐረባ ይኹን ክግበር ከም ዝኽእል፣ እዚ ድማ ነቶም ኣብ ከምኡ ድሌትን ሕልምን ተበግሶን ዘለዎም ክዓብይሉ ዝኽእሉ ባይታ ምዃኑ ተረዲኤ ኣለኹ እዚ መደብ እዚ ማለት እዩ። ምናልባት ኣብ መወዳእታ በዚ ኣጋጣሚ እዚ ክተመሓላልፎ እትደሊ ዝኾነ ናይ ሓድሽ ዓመት መልእኽቲ፣ ዮሃና መልእኽቲ፣ ወይ ድማ ብዛዕባ እቲ መደብ ተጀሚሩ ዘሎ ገስጋስ ክተመሓላልፎ ትደሊ ንተኸታተልትናን ንኣባላትናን ንኩሎም ተቐማጦ ኤርትራውያን ካልጋሪ ክትብሎ ትደሊ ነገር እንተሎ ዕድል ክበካ እሞ ብኡ መደብና ክንዛዝም ኢና። ሕራይ የቐንየለይ ነዚ ዕድል እዚ ዝሃብካኒ። መጀመርያ ንበዓል ቤተይ ዮርዳኖስ፣ ንደቀይ ቤቴል፣ ህያቤል፣ ከምኡ ከዓ ንኩሎም ቤተሰብ ኣቦይ መምህር በለፀ ኣብ ካልጋሪ ዝርከብ ማለት እዩ፣ ኩሎም ኣብ ኤርትራ ዝርከቡ ቤተሰበይ፣ ከምኡ ከዓ ንምሉእ ህዝቢ ኤርትራ፣ ህዝቢ ካናዳ፣ ንመላእ ዓለም ዓመተ ሰላም ዓመተ ቅሳነት ክኾነልና 2025 ይምነ። ከምኡ ከዓ ንኣባል ኢካክ ኣብዚ ዘለኹም ከም ዮናስ ርሑስ ሓድሽ ዓመት ይምነየልካ ምስ ምሉእ ስድራ ቤትካ። ከምኡ ከዓ ንሕና ሕጂ ነዚ 2025 ማሲ ክንጅምር ኢና። እንደገና ኣብ ሓፂር ግዜ ኣብ 2 ዓመት ድዩ ኣብ 3 ዓመት ኣነ ብትኽክል እንተሰሪሕናዮ ናብቲ ዝበረኸ ዓወት ንኽንበፅሕ ይምነ ማለት እዩ። ግን ኣብዚ እቲ ወላዲ ድዩ ዋላ እቲ ውላድ፣ ልክዕ እዩ። ኣብዚ ወለዲ ውላድ ከም ድላዮም ከምቲ ናይ ኤርትራ ክሰምዑኻ ዘይክእሉ ክስያት ኣሎ። ግን ቦታ እንተትሒዝካዮም እንተመሪሕካዮም ናብቲ ዝለዓለ ደረጃ በፂሖም ክንሪኦም ኢና። ኣብቲ ዝድለ ንሪኦ ንደልዮ ዓወት ከዓ ንክበፅሑልና ይምነ። ብከምዚ ይቐኒየለይ ዮናስ። እዚ ናይና ነመስግን መንግስታብ። ንሕና እውን ዕድሜና ኣኽቢርካ ኣብዚ ስለ ዝተረኸብካ፣ ከምኡ እውን ምስ ኤሪትሪያን ኮሚኒቲ ኣብ ካልጋሪ ሓቢርካ ከምዚ ዓይነት ዓብዪ ስጉምቲ ክትወስድ ስለ ዝፈተኻ እዚ ናይና ነመስግን። ገለ ክትብሎ ዝደለኻ እንተልዩ ቅሬታ? እወ፣ ከም ተወሳኺት ኣነ እንታይ ክብል ይደሊ ማለት እዩ፣ መብዛሕትኡ እቲ ሰብ ናይ ምንቅስቓስ ጸገም ኣሎ። ሕጂ ኸዓ ኣነ እቲ ዕድል ተረኺብና እቲ መስርሒ ቦታ እቲ ኣብቲ ጉያ ዘይሳተፍ፣ ምኽንያቱ ዓቕሙ ዘይብሉ ንጉያ ሰብ ኣሎ እሞ ከም ኣይሮቢክስ መደብ ጌርና ነቲ ዕብይ ዝበለ ድዩ ነቲ ክጎይ ዘይደሊ ድዩ ብሓንሳብ ኮይኑ ዝሰርሐሉ ምኽንያት ከምዚ ዓይነት ከዓን ፕሮግራም ክንገብር መደብ ኣለና። ብመገዲ ኢካ ኮይንኩም ተመዝጊብኩም ነዚ መደብ እዚ ምስ ተመዝገብኩም ሰባት ርኢና እቲ ቦታ መሪፅና ኢካ ከዓን ብከምዚ ዓይነታት ንኸነካይድ ከዓን ተወሳኺ ንገብር ንኽእል ኢና ማለት ክብል ደሊ። እዚ ለመስገን መንግስታብ። ክቡራት ተኸታተልትና ከምዚ ክትሰምዕዎ ዝጸናሕኩም ንሓውና በዓል ናይ ነዊሕ ተመክሮ ዘለዎ ኣሰልጣኒ ኣትሌቲክስ፣ ከምኡውን ጉያ እግሪ፣ ዕድሜና ኣኽቢሩ ኣብዚ ተረኺቡ ኣዝዩ ኣገዳሲ ዝኾነ ሓበሬታ ኣካፊሉና ኣሎ። ብስመይን ብስም ኩሎም ኣባላት ኤሪትሪያን ኮሚኒቲ እንደገና እዚ ናይና ነመስግነካ። ክብረት ይሃበልና። ርሑስ ሓድሽ ዓመት ንዓኻን ንኩሎም ስድራ ቤትካን ፈተውትኻን። ንዓኹም እውን ከምኡውን ተኸታተልትና ኣብ ዘለኹምዎ ርሑስ ሓድሽ ዓመት ምስ ኩሎም ኣባላት ስድራ ቤትኩምን ፈተውትኹምን ንምነየልኩም። ብተመሳሳሊ ከምዚ መንግስታብ ክብለና ዝጸንሐ ስፖርታዊ ገስጋስ ንዓወትን ኣካላዊ ብቕዓትን ዝብል መደብ ተጀሚሩ ኣሎ። እቶም ኣብ ጉያ እግሪ፣ ኣብ ኣትሌቲክስ ተገዳስነት ዘለኩም፣ ድልየት ዘለኩም፣ ከተዕብይዎ፣ ኣብ ዝለዓለ ናይ ዓወት ደረጃ ከተብጽሕዎ እትደልዩ ኩላትኩም፣ ከምኡ እውን ከምዚ ድሒሩ ዝጠቐሰልና፣ ምናልባት ኣብቲ ናይ ጉያ እግሪ ድሌት ዘይክህሉ ክኽእል ይኸውን ወይ ድማ ዓቕሚ ዘይክህሉ ክኽእል ይኸውን። ሓፈሻዊ ግና ኣካላዊ ምንቅስቓስን ንጥዕና ብኣካላዊ ምንቅስቓስ ንምዝውታርን እትደልዩን እትሓስቡን ኩላትኩም፣ በቲ ዝስደድ ካብ ኤሪትሪያን ኮሚኒቲ ናብ ኩሎም ኣባላት ዝስደድ ፎርም ክትመልኡ፣ ኣብኡ ክትምዝገቡ፣ በቲ ቁፅሪ ተራእዩ ድማ ዝድለ ምድላዋት ተገይሩ፣ ክቡር ጋሻና ኣቶ መንግስተኣብ ምስ ኤሪትሪያን ኮሚኒቲ ብምትሕብባር እትድገፍሉ እዚ መደብ እዚ ክውንን ዕዉትን ክኾነሉ ናብ ዝኽእል ደረጃ ኣብ ምውሳዱ ክንዓዪ ምዃንና እናተስፈናኩም፣ ኩላትና እውን ሓቢርና ክንዓዪ እውን እናተላበና፣ ንናይ ሎም መዓልቲ መደብና በዚ ክንዛዝም ኢና ማለት እዩ። ካልእ መዓልቲ ብተመሳሳሊ መደብ ካልእ ግዜ ክሳብ ንራኸብ ኣብ ዘለኹምዎ ንኩላትኩም ሰሰናዩ።